ኣብ ሃገረ ፈረንሳ ቀንዲ ጸረ ስደተኛ ዝኾነ መርገጽ ዘለዋ ፖለቲከኛ ማሪን ለፔን በመጥፋእ ገንዘብ ሕብረት ኤውሮጳ ገበነኛ ተባሂላ ተፈሪዳ። ፈረንሳዊት ማሪን ለፔን ገንዘብ ኤውሮጳ ብዘይ ኣገባብ ብምዝማዝያ ነቲ እትመርሖ ሕሉፍ የመናዊ ሰልፊ ተውዕሎ ነይራ ብዝብል ክሲ ገበነኛ ኮይና ተረኺባ ዘላ። ነዚ ስዒቡ ድማ ንዝቕጽሉ 5 ዓመታት ዝኾነ ፖለቲካዊ ስልጣን ከይትሕዝ ወይ ከይትወዳደር ክትእገደን ከላ ክሳብ 2027 ድማ ኣብ ዝካየድ ፕሬዚደንታዊ ምርጫ ፈረንሳ ክትወዳደር ኣይክትክእልን እያ። ኣኽበርቲ ሕጊ እቲ ኣብ ልዕሊኣ ዝመሓላለፍ ፍርዲ ብማእሰርትን 300,000 ዩሮን ገንዘባዊ መቕጻዕቲ ጥራይ ዘበቅዕ ክኸውን የብሉን ክብሎ ኣብ ዝሓለፈ ዓመት እውን ሞጊቶም ነይሮም እዮም። ን5 ዓመት ኣብ ዝኾነ መንግስታዊ ስልጣን ንኸይትወዳደር እውን ክትእገድ ኣለዋ እዮም ክብሉ ጸኒሖም። በቲ ሕጂ ተዋሂብዋ ዘሎ ፍርዲ ድማ ኣብ ዝመጽእ ፕሬዚደንታዊ ምርጫ ኣይክተሳተፍን እያ። ማሪን ሌፔን ኣብ ርእስቲ ካብ ምርጫ ክትእገድ ዝተገብረ እገዳ ማእሰርቲ 4 ዓመት እውን ተፈሪድዋ ዘሎ ኮይኑ ብሓቂ ክትእሰር ድያ ወይስ ኤሌክትሮኒካዊ መከታተሊ ኣብ እግራ ተገይርላ ኣብ ገዛእያ ናይ ገዛ ማሒሩ ክትሕልፍ ግን ዝተፈልጠ ነገር የለን። ብተወሳኺ 100,000 ዩሮ ገንዘባዊ መቕጻዕቲ ተበይኑላ። እዛ ኣባል ሕሉፍ የመናዊ ክንፊ ፖለቲካ ዝኾነት ጸረ ስደተኛታት መርገጽ ዘለዋ ማሪን ሌፔን ካብ ወላዲኣ ዝወረሰቶ መርገጺ ዘለዋ ኮይኑ ነዊሕ ዓመታት ድማ ኣብ ፖለቲካ ፈረንሳ ክትሳተፍ ዝጸንሐት እያ። ድሮ እቲ ተዋሂብዋ ዘሎ ፍርዲ በመቅዋም ከኣ ይግባይ ክትብል ምዃና ብኣግኡ ግምት ተገይሩ እዩ ዘሎ። እቲ በደለኛ ኮይና ተረኺባትሉ ዘላ ጉዳይ ከኣ ምስ ልዕሊ 20 ካልኦት ላዕለዎት ኣባላት ሰልፋ ብምዃን ኣብ ክንዲ ነቲ ደሞዝ ዝኸፍሎም ባይቶ ኤውሮጳ ነቲ ናሽናል ራሊ ዝተባሃለ ሰልፋ ተሓገዝቲ ዝኾኑ ሰባት ብምቑጻር እያ እትኽሰስ። ኣብ ዝሓለፈ ዓመት ኣብ ዝተኻየደ መስርሕ ፍርዲ ማሪን ሌፔን ዝኾነ በደል ኣይፈጸምኩም ብምባል ተማጒታ ነይራ እያ። ማሪን ሌፔን ኣብ 2022 ተኻይዱ ኣብ ዝነበረ ፕሬዚደንታዊ ምርጫ 41.45 ሚእታዊ ድምፂ ረኺባ ምንባራ ይዝከር። እዚ ማለት ድማ ልዕሊ 13 ሚልዮን ድምፂ እዩ። እዚ ልዕሊ ተፅቢት ዝተገብረሉ ውፅኢት ክኸውን እንከሎ ስደተኛታት ትጸልያ ትበሃል ሕልፍቲ የመናዊት ሌፔን ዝረኸበቶ ድምፂ ግን ክሳብ ሕጂ ሕሉፍ የመናዊ ክንፊ ፖለቲካ ዝኽተሉ ጸረ ስደተኛታት ዝኾኑ ሰልፍታት ካብ ዝረኽብዎ ድምፂ ኣብ ፈረንሳ እቲ ዝለዓለ ተባሂሉ እዩ ዝግለጽ። ማሪን ሌፔን ነቲ ኣቦኣ ዝመስረቶ ሰልፊ ኣብ 2011 ንዕኡ ተኪኣ መራሒት ዝኾነት። ኣብ ሃገረ ጀርመን ሰብ መዘተ ሃገር ካብ ሶሉሳት ሒዞም ኣብ ከተማ ዋይልበርግ ሄሰ ዝጠፍአ ኤርትራዊ ወዲ 6 ዓመት ቆልዓ ጳውሎስ ዳዊት ንምርካብ ንሶምን መመላእታ ድልያ መክያድ ይቕጽል ምህላው ተገሊጹ። ወሃበ ቃል ፖሊስ ዝከኣሎም ይገብሩ ከም ዘለዉ ብምግላጽ ሙሉእ ለይቲ ሓዊሶም ምድላይ ይቕጽሉ ከም ዘለዉ ገሊጹላ። ቆልዓ ጳውሎስ ዳዊት ኦቲስቲክ ስፔክትሩም ዝበሃል ዓይነት ኣውቲዝም ዘለዎ ኮይኑ ካብ ቤት ትምህርቲ ወፂኡ ከም ዝኸደ ይዝግለጽ። ኣብ ዝቐረበ እዋን እቲ ቆልዓ ኣብ ዕሙር ጎደና ደው ኢሉ ዘርኢ ቪድዮ ተዘርጊሑ ነይሩ። ኣብቲ ቪድዮ ሓደ ዝሓልፍ ዝነበረ መራሒ መኪና ንድሕነት እቲ ቆልዓ ክብል መንገዲ ክመርሖ ከም ዝረአ ዘሙኒኽ ኣይ ዝተባሃለ መርበብ ሓበሬታ ይገለጽ። ጳውሎስ ምስቲ ኩነታቱ ኣብቲ ኣፋፋ ሃዋህው ክህሉ ስለ ዝኽእልን ብፍርሒ ግብረ መልሲ ምእንቲ ከይህብን ዝረኽቦ ሰብ ብቐጥታ ከይቀርቦ ወይ ከይጽውዖ ፖሊስ ምሕጽንታ ብምቕራብ ኣብ ክንድኡ 110 ብምድዋል ወይ ኣብ ቀረባ ናብ ዝርከብ መደበር ፖሊስ ክሕብሮ ለበዋ ይሕሊፍ እዩ ዝርከብ። ኣብቲ ዝካየድ ዘሎ ናይ ምድላይ ስርሒት ልዕሊ 600 ኣባላት ፖሊስ ምስ ዕሉማት ኣኽላባት ፈረሰኛታት ጀላቡ ክኢላታት ሓንበስትን ሄሊኮፕተራትን ዝሓቆፈ ጉጅለ ድልያ ድሕነትን ተዋፊሩ እዩ ዝርከብ። ሕብረተሰብ ናይቲ ከባቢ ጳውሎስ ብሰላም ናብ ቤቱ ክምለስ እናተተስፈወ ኣብቲ ድልያ ምትሕባሩ ይቕጽል ምህላው እውን ይሕበር። ኣብቲ ከባቢ ዝርከቡ ብዙሓት ኤርትራውያን ኣብ ዝሃብዎ ሓበሬታ ድማ ስድራ ቤቱ ኣዝዮም ተሻቒሎም ከም ዘለውን ጳውሎስ ብዝቐልጠፈ ተረኺቡ ናብ ቤቱ ክምለስ ብምድላይ ኮነ ብጸሎት ኣብ ጎንቶም ስድራ ከም ዘለዉ ሓቢሮም። ሓላፊ ፖለቲካዊ ጉዳያት ትግደፍ የማነ ገብረአብ ናብ ርእሰ ከተማ ደቡብ ሱዳን ጁባ ከም ዝኣተወ ተገሊጹ። መሰረት ኤምባሲ ኤርትራ ኣብ ጁባ ዘርጊሕዎ ዘሎ ሓበሬታ ድማ የማነ ገብረአብ ሎሚ ኣብ ሰዓታት ድሕሪ ቀትሪ መልእኽቲ ፕሬዚደንት ኢሳያስ ናብ ፕሬዚደንት ሳልቫኪር ንምብጻሕ ጁባ ኣትዩ ክብል እንከሎ ኣብ ማዕርፎ ነፈርቲ ምክትል ጸሓፊ ሚኒስትሪ ጉዳያት ወጻኢን ሓላፊ ፖለቲካዊ ጉዳያት መሪሕነት ደቡብ ሱዳን ዘሎ ሰልፊ SPLA ከም ዝተቐበልዎ እውን ተገሊጹ። ኣብዚ እዋን ኣብ መንጎ ሳልቫኪርን ምክትሉ ሬክ ማሻርን ፖለቲካዊ ቆረቆዝ ተፈጢሩ እቲ ሃገር ናብ ኩናት ሓድሕት ከይተኣቱ ይስጋእ ዘሎ ኮይኑ መንግስቲ እቲ ሃገር ከዓ ነቲ ምክትል ፕሬዚደንት ኣብ ናይ ገዛ ማሕዩር የእትይዎ ምህላው እዩ ዝግለጽ። ንሬክ ማሻር ዝድግፉ ብጻዕዳ ሓይሊ ዝፍለጡ ምልሻታት ዓሌት ንዌር ድማ አንጻርቶም ንሳልቫኪር ዝድግፉ ናይ ዲንጋ ምልሻታት ዝዋግኡ ዘለዉ ኮይኖም መንግስቲ በነፈርቲ ከይተረፈዩ ኣብቲ ምልሻታት ጻዕዳ ሓይሊ
ኢለ ዝርከቦ ከባቢታት መጥቃዕቲ ዝፍጽም ዘሎ ኣብ ከምዚ ኩነታት ይኸኣ የማነ ገብረአብ መልእኽቲ ሒዙ ምስ ፕሬዝደንት ደቡብ ሱዳን ሳልቫኪር ንኽራኸብ ናብ ጁባ ደቡብ ሱዳን ኣትዩ ዝርከብ ብዝሓለፈ ቀረባ መዓልታት እውን ኣምባሳደር ኤርትራ ኣብ ደቡብ ሱዳን ዮሃንስ ተክለ ሚካኤል ምስ ሓደ ካብ ምክትላት ፕሬዝደንት ደቡብ ሱዳን ዝኾነ ጀነራል ታግባንዳንግ ርክብ ኣካይዱ ዝነበረ ኮይኑ ኣብቲ ርክብ ከዓ ጠንቅን ሳዕቤናትን ናይቲ ተፈጢሩ ዘሎ ፀጥታዊ ዘይምርድዳእ ብዝምልከት ከም ዘተዩ ተፈጢሩ ንዘሎ ፀገማ መፍታሕ ድማ ኤርትራ ተረኣ ክትፃወት ፃውዒት ከም ዝቐረበ ብወገን ኤምባሲ ኤርትራ ወፂ ኣብ ዝነበረ ሓበሬታ ተገሊጹ ነይሩ እዩ ኣብ ሃገረ ሶማል ንኣስታት 6 ወርሒ ደሃያ ጠፊኡ ዝጸንሐ ጓል 8 ዓመት ቆልዓ ሓደ ምስኡ ዝተረኽበት ሰብኣይ በዓል ቤታየ ኢሉ ብምግላጹ ኣብቲ ሃገር ሓያል ቁጥዐ ኣላ ኢሉ እዚ ኣብ ፑንትላንድ እትበሃል ናይ ሶማል ዞባ ኣጋጢሙ ዘሎ ፍጻመ እታ ቆልዓ ኣብ ዝሓለፈ ዓመት ወርሒ መስከረም ከም ዝጠፍአት ዝግለጽ ዘሎ ኮይኑ ድሕሪ 6 ወርሒ ግን ሕጂ ሓደ ሼክ መሐሙድ ዝበሃል ውልቀ ሰብ ሒዝዋ ከም ዝተረኽበን ሰበስልጣን ናይቲ ዞባ ኣብ ትሕቲ ቀይዲ ከእትውዎ ኣብ ዝፈተኑሉ እዋን ድማ ነታ ቆልዓ ሒዙ ገዛ ዓፅዩ ከኣብዮም እንከሎ ድሕሪ ነዊሕ ጻዕሪ ግን ኣብ ትሕቲ ቀይዲ ከም ዝኣተወ ተገሊጹ እዚ ኣብ ማሕበራዊ ገጻት ኢንተርኔት ሶማል ኣመና ኣዘራበ ዘሎን ንብዙሓት ሶማላውያን ኣቆጢዑ ዘሎን ፍጻመ ብኸመይ ከም ዘጋጠመ ኣመልኪቱ ኣኳ ነታ ጓል 8 ዓመት ቆልዓ ንማዕከናት ሂብዎ ኣብ ዘሎ ሓበሬታ ዝሓለፈ ዓመት ወርሒ መስከረም ብሓንቲ ምስ ሓንቲ ቤተሰብ ካብ ከተማ ቦሳሶ ከም ዝኸደት እታ ቤተሰብ ከዓ ነታ ቆልዓ ናብ ካልእ ኣኮ ንምብጻሕ ተካይዳ ከም ዝነበረት ክገልጽ እንከሎ ድሕሪኡ ግን ጠፊኣ ድሕሪ ምጽናሕ ኣብ ሓደ ኣብ ማሕበራዊ ገጻት ኢንተርኔት ዝተዘርግሐ ቪድዮ እታ ቆልዓ ቁርኣን እንዳንበበት ከም ዝተረኣየት ብድሕሪ እዚ ስድራ ቤታ ንሰበስልጣን ናይቲ ከባብን መንግስትን ሓቢሮም ድልያ ከም ዝተጀመረን ድሕሪ ብዙሕ ጻዕሪ ድማ ኣብ ካርሞ ዝበሃል ከባቢ ምስ ሓደ ሼክ መሐሙድ ዝበሃል ሰብኣይ ከም ጸንሐቶም ንሱ ኣብ መጀመርታ ሃይማኖታዊ ትምህርቲ ቁርኣን ይምህራ ከም ዘሎ እኳ እንተተዛረበ ድሕሪኡ ግን ኣብ ልዕሊኡ ክስታት ምስ ቀረበ ቃሉ ብምቕያር እታ ጓል 8 ዓመት ቆልዓ ኣቦኣ ከም ዝተዋሃበቶን ከም ዝተመርዓዋን ሰብኣያ ከም ዝኾነን ከም ዝተዛረበዩ ተገሊጹ ዘሎ ንሱ ነዚ ተግባር ምስ ሃይማኖት ኣተሓሒዙ ክምጉተሉ እኳ እንተፈተነ ፖሊስ ዞባ ፑንትላንድን ሰበስልጣን ሰብኣዊ መሰላትን ግን ስድራ ቤታ ክስ ምስ ከፈቱ ንዑ ኣብ ትሕቲ ቀይዲ እትየሞ ድሕሪ ምጽናሕ ነታ ጓል 8 ዓመት ቆልዓ ድማ ንስድራ ቤታ የምኣረኪቦማ ንሱ ግን ሕጂ እውን እንተኾነ ክፈትሓ መደብ ከም ዘይብሉ ከም ዝገለጸን ክሳብ ሕጂ እውን ይማጎት ምህላዊ ተገሊጹ እዚ ፍጻመ ከዓ ኣብ ማሕበራዊ ገጻት ኢንተርኔት ሶማል ሰፊሕ ሸፈነ ረኺቡ ኩነነ ገጢምዎ ዘሎ ኮይኑ ብዙሓት ድማ ኣብ ልዕሊ እቲ ነዚ ዝፈጸመ ውልቀ ሰብ ስጉምቲ ክውሰድ ጻውዒት ዘቕርቡ ዘለዉ ከም ዝፍለጥ ሶማል ሓንቲ ካብተን ትሕቲ ዕድመ መርዓ ገና ዘይተወገደለን ዘለዋ ሃገራት ኮይና ብመሰረት ጸብጻብ ዓመተ 2022 ናይ ውድብ ሕቡራት ሃገራት ኣብ ሶማል ኣብ ዘዋን ካብተን ኣብ ዕድመ 20 ክሳብ 24 ዘለዋ 35 ሚእታዊት ደቂ ኣንስትዮ ትሕቲ 18 ዓመት ዕድመን ከለዋ ከም ዝተመርዓዋን እዚ ቁጽሪ ድማ ኣብ 2017 45 ሚእታዊት ከም ዝነበረን ተገሊጹ ነዚ ናይ ትሕቲ ዕድመ መርዓ ንምውጋድ ኣብ 2023 ሚኒስትሪ ደቂ ኣንስትዮን ሰብኣዊ መሰላትን ነዚ ዘወገድ እማመ ናብ ባይቶ ሃገር ኣቕሪቡ እኳ እንተነበረ ገለ ኣባላት ባይቶ ግን ገለ ክፋል ናይቲ እማመ ብምቅዋሞም ኣብ ግብሪ ክሳብ ሕጂ ኣይወዓለን ኣሎ ይኹን እምበር እቲ እማመ ተማሓይሹ ቀሪቡ ክጸድቕ ትጽቢት ዘሎ እኳ እንተኾነ መዓስ ክጸድቕ ምዃኑ ግን ፍሉጥ ኣይኮነን نحجز تدالو الزيناتات ازينيرو بكالك سب نرغب سلام نعخم